ሰላም ዝኸበርኩም ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ናይ ሎሚ ትሕዝቶና ሒዝና መጺና ኣለና። ኣቐዲምና ንምክትታልኩም ብኽብሪ ንሓትት። ቅድመይ ሰለስተ ኣዕሩኽ እየን ነይረንኦ። ሓንቲ ካብኣተን ድማ ምስኡ ርክብ ከይትፍጽሚ መናውዩ ክትብል ብቕንዕና መኺራትኒ። ክምርዓወኪ እዩ ዝብለኒ። ንርክብ ኣይፋል እንተኢለዮ ግን ኣይትተኣማመንን ኢኺ ማለት እዩ። ዘይተኣማመንና ደኣ እሞ ከመይ ኢልና ኣብ ሓዳር ክንበጽሕ እናበለ የዋጥረኒ ኣሎ። ዕድመይ 23 እዩ፣ ስለዚ ምኽርኹም ሃቡኒ ኢላትና ኣላ። ዝኸበርኪ ምስጋና ሓፍትና፣ ጾታዊ ርክብ መግለጺ ምትእምማን እዩ ዝበለ እኳ የለን። ብኣንጻሩ እኳ ደኣ እቲ ዘይኣምን እዩ ንርክብ ዝጓየ። ብዙሓት ደቂ ኣንስትዮ ግን ናይ መርዓ ዕድል ከይተምልጠን ስለ ዝሰግኣ፣ መርዓ እንተሰሚዐን ቀልጢፈን እየን ዝዕሽዋ። እቲ ፍቕሪ ናይ ክልቴኹም ካብ ኮነ ግን፣ ከምቲ ንስኺ ከይርሕቀኪ እትፈርሕዮ፣ ንሱ እውን ከይትርሕቅዮ ንሓሳባትኪ ክቕበሎ እዩ ዘለዎ። ብጸቕጢ ናይ ሓደ ወገን ዝፍጸም ርክብ ከኣ መብዛሕትኡ ግዜ ጣዕሳ እዩ ምህርቱ። ብርግጽ ክምርዓወኪ ዝደሊ እንተኾይኑ ደኣ እሞ፣ ካብ ኣብ ደንደስ ዘይተደለየ ሓደጋታት ኮይኑ ቅድሚ መርዓ ንርክብ ዝሃርፍ ኣበይ ከይከዶ እዩ ተጸሚሙ ዘይጽበም። ኣይትኣምንንን ዲኺ እትብል ቃል ድማ መብዛሕትኡ ግዜ ካብ ዘይእሙናት ኣፍቀርቲ እያ እትወጽእ። ምትእምማን ከኣ ብጾታዊ ርክብ ዘይኮነ ክሳብ መርዓ ብምሕራም እዩ ዝግለጽ። ሚዛናዊ ፍቕሪ ኣብ ዘለዎም ፍቑራት ምርድዳእ እምበር ጸቕጢ ምግባር የለን። ሳዕቤናት ቅድሚ መርዓ ናይ ዝፍጸም ርክብ እውን ውሑዳት ኣይኮኑን። እንተጋጢሞም እውን ንናይ መርዓ መደባት ክዘርግዎ ብዙሕ ተኽእሎታት እዩ ዘሎ። እምበኣርከስ ንዳሕራዩ ናቱ ምዃንኪ እንተረጋጊጹ እንታይ ኣለዎ ካብ ንዓመታ ደርሆ ሎብ ዘመን እንቋቑሖ ዝብል። እታ ኣፍቃሪቱ ዝነበረት ብቕንዕና ካብ መኸረትኪ፣ ባዕልኺ ብቕንዕና ስለ ዝበልኪ ኢና ክትጠራጠሪ እውን የብልክን። ዋላ እውን ብገርሁ እንተኾነ ንርክብ ዝህወኽ ዘሎ እውን ንጸመም ኢልኪ ከተእምንዮ ጻዕሪ። ኣንፈት ምኽርና ኣይኣምነክን እዩ ወይ ድማ ክገድፈኪ እዩ ዝብል ዘይኮነ፣ በቲ ኾነ በዚ ቅድሚ መርዓ ርክብ ኣይትፈጽሚ እዩ። ሰላም ካብ ኣስመራ እውን ምኽርኹም ሃቡኒ ኢላ ደብዳቤ ሰዲዳትልና ኣላ። ተተዓምጺጽካ ምድቃስ ካብ በዝሐስ ውሽማ ደኣ ለሚዱ እንተኾነ፣ እንታይ ኢኺ ክንድዚ ትግደሲ? ጾታዊ ርክብ ተራ የብሉን ዶ ይብሉ ኣየለውን እቶም ምሁራትን ክኢላታትን ከኣ እምበር ይብለኒ። ደኺመ ሓሚመ እናበለ መንፍቕና ሓሊፉ ካብ ዘይንራኸብ፣ ማለት ጾታዊ ርክብ ካብ ዘይንገብር፣ ገለ እባ ሓግዙኒ። ተራ ርክብ ኣብ ሓዳር ስለ ዘይትዝንግዕዎ፣ ደረቐኛ ሓታቲት ኣይትብሉንን ትኾኑ። ዝኸበርኪ ሰላም። ጾታዊ ርክብ ኣብ ሓዳር ተራ የብሉን ኣይተባህለን፣ ክበሃል እውን ኣይክእልን። ብኣንጻሩ እኳ ደኣ ኣዝዩ ልዑል ተራ እዩ ዘለዎ። ንግዜያዊ ጸቕጥን ወጥርን ዘዐግስ፣ ንዝያዳ ምቅርራብ ዝዕድም መሰረታዊ ረቋሒ እምበር። ጾታዊ ርክብ ብጻይካ ንኽቐርበካ ዝዕድም ተግባር እዩ። እቶም ምሁራትን ክኢላታትን ግን ቅድሚ መርዓ ምፍጻሙ ሳዕቤኑ ይዛይድ እዮም ዝብሉ። ኣዝዩ ብዙሕ ተመሳሳሊ ደብዳበታት እዩ ዝመጸና። ፈጺምካ ርክብ ዘይምፍጻምሲ ይትረፍ፣ እናፈጸምካ ዘይዕጉብነት እንተልዩ እውን ግናይ እዩ። ማለት ሰበይቲ ክትዓግብ ሰብኣይ ክጎድሎ፣ ሰብኣይ ክዓግብ ሰበይቲ ክጎድሎ ማለት እዩ። ኣብ ሓዳር ድማ ዓቢ ቆላሕታ እዩ ዘድልዮ። ብዙሓት ደቂ ተባዕትዮ ግና ብዛዕባ ስምዒቶም እምበር ብዛዕባ ዕግበት መጻምድቶም ኣየስተውዕሉን። ደቂ ኣንስትዮ ድማ ኣብዚ ርእስቲ እዚ ኣፈን ከፊተን ክዛረባ ስለ ዝጽገማ ኣብ ስቓይ ይነብራ። ኣብ ሓዳር ዓቢ ረቋሒ ስለ ዝኾነ ግን ስምዒተን ኣብ ምግላጽ ትብዓት ክመሃራ ይግባእ። ኣብ ሓዳር እኮ ጾታዊ ርክብ ምሃብን ምቕባልን ናይ ስምዒት ዘለዎ ክፋል ናይ እምነት ምልክት እዩ። ስለ ዝኾነ እዮም ድማ ብዙሓት ሰብ ሓዳር በዚ ርእስቲ እዚ ናብ ምፍልላይ ዝበጽሑ። እቲ ፍትሕ ብደቂ ኣንስትዮ ዝተመርጸ ምስ ዝኸውን ከኣ እቲ ጠንቂ ክገልጽኦ ኣይደልያን። መብዛሕትአን ድማ እቲ ምኽንያት ምስ ተሓተታ ብነብሰየ ዝብል ምላሽ ጥራይ እየን ዝህባ። ኣብ ፍትሕ ካብ ምብጻሕ ግን ስምዒትካ ንኽትገልጽ ምትብባዕ ዝቐለለ፣ ብፍላይ ኣብ ውላድ ዝበጻሕካ ምስ እትኸውን ማለት እዩ። ዘዕግብ ጾታዊ ርክብ ንዘይተኣደነ ፍልልያት ዝድጉል ብርቱዕ ሓሙኽሽቲ እዩ። እዚ ክበሃል እንከሎ ግን ጾታዊ ርክብ ኩሉ ነገር እዩ ማለት ኣይኮነን። ሓደ ካብ ተጻመድቲ ጾታዊ ዕግበት እንተዘይረኺቡ፣ ዝረብሕን ዘይረብሕን ነጥብታት እናልዓለ እዩ ቆይቂ ዘብዝሕ። ኣብዚ ዛዕባ እዚ ስምዒት ምንጻግ ድማ ካብ ናይ ሓሳብ ምንጻግ ብ10 ዕጽፊ ጎሊሑ ይረአ። ስለዚ ብተደጋጋሚ ከይሓፈርኪ ስምዒትኪ ግለጽሉ። ርግበ ድማ ሕቶ ሓቲታትና ኣላ። ኣብ እግረይ ፈፈው ኢሉ ከም ዘይለመነኒ እምበር ርክብ ምስ ፈጸምና ትዕቢት ጀሚሩ ወግሐ ጸብሐ ኣብ ኣፍ ደገ ገዛይ ፍጭም ይብል ከም ዘይነበረ ሕጂ ቆጸራ ክጠልም ጀሚሩ። ክሳብ ሎሚ እኮ ኣፍቅረኪ እየ ዝብለኒ እንተኾነ ባህርያቱ ግን ቀይሩ። ንሓዋሩስ ብሓደ ንስጉም ዶ ይመስለኩም? ዝኸበርኪ ርግበ፣ ይመስለና እወ። ኣብ ፍቕሪ ምእታውን ኣብ ውሽጢ ፍቕሪ ምንባርን እኳ ነንበይኑ እዩ። ፍቕሪ ንምርካብ እትኽተሎም ኣገባባት ፍቕሪ ምስ ረኸብካ ይልወጡ እዮም። ለማኒ ፍቕርን ወናኒ ፍቕርን ድማ ነንበይኖም እዮም። ስለዚ እቲ ትኳቦ ፍቕርኺ ክጽበ እንከሎ ዝነበሮ ባህርያት ወናኒ ሽሻይ ፍቕርኺ ምስ ኮነ ክለዋወጥ ባህርያዊ ነገር እዩ። ምስ ትዕቢት እውን ክቑጸር የብሉን። ድልዱል ዝምድና ኣብ ብርቱዕ ፍቕሪ ዝተሰረተ እዩ ዝብል ኣበሃህላ ቅኑዕ ኣይኮነን። ዋላ እኳ ብርቱዕ ፍቕሪ መለለዪ ድልዱል ዝምድና እንተኾነ፣ እቲ ትምነዮ ፍቕሪ ግን ብስነ ሓሳብ ጥራይ ዝብጻሕ ካብ ክውንነት ወጻኢ ክኸውን የብሉን። ምናልባት ኣምሪሩ ክልምነኪ እንከሎ ወሰን ኣልቦ ዘዕበድብድ ፍቕሪ ዘጥቅዖ ይመስለኪ ነይሩ ይኸውን። ወሰን ዘይብሉ ነገር ግን የለን። ሕጂ ሕልምን ጋህድን ምውሳብ ዝኣበየኪ ዘሎ ኸኣ ምስ ክውንነት ዘይሳነ ተኣምራታዊ ፍቕሪ ስለ ዝተጸበኺ እዩ ዝኸውን። ባሕርን ጣሕርን ኢልካ ኣብ ጓቑራትን መንቀራቕሮን ኣቲኻ ሕንዚ እናተወጋእካ ዘምጸኻዮ መዓር እኮ ኣብ ገዛ ምስ ኣተወ ምስቲ ዝሓለፎ ጻዕሪ ዝዳረግ ኣቀማምጣ ኣይትገብረሉን ኢኻ። ነገራት ከኣ ካብ ክትረኽቦም ክትምነዮም እንድዮም ዝጥዕሙ። ትምኒትን ክውንነትን ፍልልይ እንተሃለዎ ዘሰንብድ ኣይኮነን። ብሰንኪ ለውጢ ናይ ሓደ ሓደ ስምዒታት ዝምድናና ዘየተባብዕ ኮይኑ ምባል ቅኑዕ ኣይኮነን። ናብ ፍቕሪ ምእታው ፍሉይ ተመክሮ ህይወት እዩ። ኣብ ፍቕሪ ምሕንባስ ድማ ካልእ ተመክሮ። ደሓር ድማ ንሓንቲ ተኽሊ እኮ ፍረ ክትህብ ምስ ጀመረትን እቲ ኣብ ፈለማ ንኽትጸድቕ እትገብረላ ክንክንን ይፈላለዩ። ንሓደስቲ ፍቑራት ብዛዕባ ዝምድንኦም እንተሓቲትካዮም፣ ፍቕሪ ንኹሉ ኣብ መጻኢ ዘጋጥም ዕንቅፋታት ከም ዘስግሮም ገይሮም እዮም ዝቖጽርዎ። ንዝምድንኦም ድማ መወዳድርቲ ኣልቦ ገይሮም ይርእይዎን ይገልጽዎን። ኣብ ግብሪ ክረአ እንከሎ ግን ብዙሓት ብፍቕሪ ዝተራዕሙ ሰብ ሓዳር ክሳብ ፍትሕ እውን ይበጽሑ እዮም። ዋላ እውን ዝምድናኹም ኣይላሕልሕ፣ ጉዕዞ ፍቕርኹም መልክዑ ክቀያየር ግን ዘየሰንብድ ባህርያዊ ተርእዮ እዩ። ብዙሓት ፍቑራት ድሕሪ መርዕኦም ብሓባር ንሲነማን ካልእ መዘናግዒ ቦታታትን ስለ ዘይከዱ ጥራይ ዝምድንኦም ላሕሊሑ ማለት ኣይኮነን። እዚ ንቡር ምቅይያራት ገጻት ፍቕሪ እዩ። ብሰንኪ ግጉይ ርድኢት ኣብ ፍቕሪ ዝስዕብ ግጭት ውሑድ ኣይኮነን። ሓደ ካብቲ ዓቢ ምኽንያት ሰባት ጥዑይ ዝምድና ከለዎም ፍቕሮም ዝላሕልሐ ወይ ዘብቅዐ ኮይኑ ዝስምዖም ሓደ ስሩዕ ኣገባብ ክንክተል ኣለና። ፍቕርና ሓደ ዓይነት መምዘኒ ብቕዓት ክህልዎ ኣለዎ ዝብል ጌጋ እምነት ስለ ዘብዝሑ እዩ። ብዛዕባ ፍቕሪ ዝዝረቡ ብዙሓት ምቁራት ቃላት ግን ኣብ ክውንነት ክሰርሑ ዘይክእሉ እዮም። ተዓብዩለይ፣ ኮሪዕለይ፣ ባህርያቱ ቀይሩ ዝብሉ ምስትምሳላት መብዛሕትኡ ግዜ ካብ ደቂ ኣንስትዮ እዮም ዝስምዑ። ምኽንያቱ ደቂ ኣንስትዮ ወዲ ድሌቱ ምስ ረኸበ ይቕየር እዩ ዝብል ግጉይ ርድኢት ኣለወን። ብዙሕ ግዜ ዘጋጥም ክንሱ ከመይ ጌርኩም ግጉይ ርድኢት ትብልዎ ዝብላ ደቂ ኣንስትዮ ብዙሓት ይኾና። ጌጋ ዝበሃል ዘሎ ግን እቲ ድሕሪ ርክብ ምፍጻሙ ዝሃድም፣ እቲ ንኸምኡ ሃሪፉ ዝቐርብ ጥራይ እዩ እምበር፣ እቲ ብሓቂ ዘፍቀረስ ብስጋዊ ርክብ ዝቕየር ባህሪ የብሉን። እቲ ዘገርም ግን ብዙሓት ደቂ ኣንስትዮ ከምዚ ዓይነት ርድኢት ሃልይወን ከብቅዓ እምቢ ንርክብ ንምባል ግን ሃብሮማት ዘይምዃነን እዩ። ሓደ ኣቐዲምና ክንጠቕሶ ዝግብኣና ነጥቢ እባ ኸኣ ረሲዕናልኪ። ኣብ እግርኺ ፈፈው ይብል ኣብ ብርክኺ ይውደቕ ብዘየገድስ፣ ንስጋዊ ርክብ ፍቓደኛ ክትኮኒ ኣይነበረክን። ነገር ምስ ኮነ ካብ ምጥዓስን ምስትምሳልን ኣቐዲምካ ምሕራም እዩ ነይሩ ፈውሱ። ዝኸበርኪ ርግበ ሓፍትና፣ ሕጂ እውን ፍቕርኹም ከም ዘብቅዐ ጌርኪ ኣይትቑጸርዮ። ኣካይድኡ ተቐይሩ ማለት ኣብ ልዕሌኺ ዝነበሮ ፍቕራዊ ኣረኣእያ ዛሕቲሉ ማለት ኣይኮነን። ከምቲ መጀመርታ ዝከናኸነኪ ዝነበረ ክቕጽል እውን ኣይትጸበዪ። ሽዑ እኳ ምእንቲ ፍቕሪ ክብል ንነብሱ በጅዩ ንዓኺ ዘኽብረኪ ነይሩ። ኣብ ፍቕሪ ግን ንነብስኻ በጃ ከይገበርካ ንመጻምድትኻ ምኽባር እዩ ዘድሊ። ስለዚ ጉዕዞ ፍቕሪ መልክዓቱ ከም ዝቀያየር ከምኡ እውን መቐረት ፍቕሪ ፈለማ ከምኡ ኢሉ ከም ዘይነብር ዘይምዝንጋዕ። ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ስለ ምክትታልኩም ነመስግን። ሰላም።